ሻሎም፣ ሻሎም፣ ሻሎም ቅዱሳን፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ሎሚ ድማ ነዚ መዓልቲ ዝኸውን ናይ ጸጋ ቃል ክንካፈል ኢና። ሎሚ እንካፈሎ ቃል ኩለንትናዊ ለውጢ ካብኡ እዩ ዝብል እዩ። ኩለንትናዊ ለውጢ ካብኡ እዩ። ሓደ ግዜ ድመስለና ገለ ለውጢ ካብ ኣምላኽ፣ ገለ ለውጢ ካባና እዩ ድመስለና። ኣይኮነን። ኩለንትናዊ ለውጢ ካብ ኣምላኽ እዩ። ኩሉ ኢሉ መጽሓፍ ቅዱስ ካብኡን ብእኡን ንዕኡን እዩ። ትኽክለኛ ክርስትና ካብኡን ብእኡን ንዕኡን እትነብሮ ህይወት እዩ። ኩለንትናዊ ለውጢ ኣብ ህይወትና ድማ፣ ኩለንትናዊ ለውጢ ማለት ናይ መንፈስና ለውጢ፣ ናይቲ ትኽክለኛ ማንነትና፣ ናይ ነፍስና ለውጢ፣ ናይቲ ሓሳብናን ስምዒትናን ፍቓድናን ዘለዎ፣ ከምኡ ድማ ናይቲ ማሕደር ናይ ውሽጢ ሰብና ኮይኑ ዘሎ ስጋና፣ ኣካልና ናቱ ለውጢ። ስለዚ ናይ መንፈስ፣ ናይ ነፍሲ፣ ናይ ስጋ ለውጢ፣ ኩለንትናዊ ለውጢ ካብ እግዚኣብሔር እዩ። መጽሓፍ ቅዱስ ከምዚ ኢሉ ኣሎ ኣብ ቀዳማይ ተሰሎንቄ ምዕራፍ 5 ጥቕሲ 23፣ ኣምላኽ ሰላም ባዕሉ ንኹለንትናኹም ይቐድሶ። ኣምላኽ ሰላም ባዕሉ ንኹለንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቀብ ክርከብ ይተሓሎ ኢሉ። ቀጺሉ እንታይ ኢሉ? እቲ ዝጸውዐኩም ዘሎ እሙን እዩ፣ ንሱ እውን ክገብሮ እዩ። ብጣዕሚ እዩ ዝገርም። ቀዳማይ ኢሉ ኣምላኽ ሰላም ባዕሉ እያ ትብል፣ ባዕልኹም ኣይኮነትን ትብል እታ ቃል። ባዕሉ ንኹለንትናኹም፣ ንመንፈስኩም፣ ንነፍስኹም፣ ንስጋኹም እንታይ ይግበሮ? ይቐድሶ። ብኻልእ ኣዘራርባ መንፈስና ንጎይታና የሱስ ክርስቶስ ምስ ኣመንና ብቕድስና ጎይታ ተቐዲሱ እዩ። ነፍስና ድማ በቲ ዝተቐደሰ ማንነትና፣ መንፈስና ካብኡ ብምሕዳስ ሓሳብና እንዳወሰደ ናብ ቅድስና ይኣቱ። ስጋና ድማ ንሓሳብና ስለ ዝመስል ሓሳብና ብቓሉ ምስ ኣጽረዮ፣ ስጋና ከኣ ንሓሳብና መሲሉ ከኣ ኣብ ቅድስና ክነብር ይጅምር። ስለዚ እቲ ደጋዊ ህይወትና ካብቲ ኣብ ውሽጢ ዘሎ ፍጹም ቅድስናና እንዳተኻፈለ እዩ ናብ ቅድስና ዝኣቱ። ካብ ደገ ብሕጂ ጽዒርና ነምጽኦ ለውጥን ቅድስናን የብልናን። እቲ ሓንሳብ ንኹልንትናና ዝኸውን ቅድስና ብመንፈሱ ኣባና እዩ ዘሎ። በቲ ኣባና ዘሎ ካብኡ ዝኾነ ቅድስና ድማ ብእኡ ኸኣ ናባና እንዳፈሰሰ፣ ኣተሓሳስባና እንዳተለወጠ፣ ኣካይዳና እንዳተቐየረ ድማ ኩልንትናዊ ዝኾነ ለውጢ፣ ኩልንትናዊ ዝኾነ ሕድሳት ኣብ ህይወትና ክመጽእ ይጅምር። እዚ ግን ኢሉ ኣምላኽ ሰላም ባዕሉ እዩ ድብል። ማለት ንኹልንትናና ዝኸውን ለውጢ ካብኡ እዩ ዝመጽእ። ንኹልንትናና ዝኸውን ለውጢ እግዚኣብሔር ኣለዎ እዩ። ንኹልንትናና ዝኸውን ለውጢ ኣብ ኢድ ኣምላኽ ኣሎ እዩ። ስለዚ ካብ ኢዱ ግን ንሕና እንጥቀም ሰባት ክንከውን ይግበአና እዩ። ከመይ ጌርና ኢና ኩልንትናዊ ዝኾነ ለውጢ ኣብ ህይወትና ነምጽእ ክንፈልጥ ኣለና። መንፈስና ብእምነት ካብ ኮነ፣ ነፍስና ከኣ ብምሕዳስ ሓሳቡ ካብ ኮነ፣ ስጋና ድማ ብዝተሓደሰ ሓሳብ ብምግዛእ እዩ ማለት እዩ። እዚ ግን ካባና ዘይኮነስ ካብኡ እዩ። ስለዚ መጽሓፍ ቅዱስ ኣብ መጨረሻ ክዛረብ ከሎ፣ እቲ ዝጸውዐኩም እሙን ኢሉ፣ ንሱ ባዕሉ ነዚ ክገብሮ ኢሉ። ብኻልእ ኣዘራርባ፣ ልብና ኣብ እግዚኣብሔር እንተ ደኣ ዓሪፉ፣ ኣምላኽ ሰማይ ብመንፈሱ ንህይወትና ክልውጣ ከሎ ክንርኢ ኢና። እንተ ደኣ ልብና ብኣምላኽ ደይ ዓሪፉ፣ ኣብ ጻዕርን ጋዕገልጠምን ንኣቱ ኮይንና ግን፣ ለውጥና መሊስና ከነርሕቆ ኢና። ስለዚ ለውጥና ኣዝዩ ኣብ ኩልንትናዊ ዝኾነ መንገዲ ክንሪኦ ንደሊ እንተኾይንና፣ ኣብ እግዚኣብሔር ንዕረፍ። እሱ ከም ዝልውጠና ንእመን። ለውጥና ካብኡ ምዃኑ ንእመን። ሽዑ እግዚኣብሔር ንህይወትና ብዘገርም ለውጢ ከዕብየና ከሎ ክንርኢ ኢና። ስለዚ ናይ መንፈስ ለውጢ ካብኡ፣ ናይ ነፍሲ ለውጢ ካብኡ፣ ናይ ስጋ ለውጢ ካብኡ፣ ኩልንትናዊ ለውጢ ብኣምላኽ ሰላም እዩ ዝመጽእ። ንስኺ ኣብ ኣምላኽ ሰላም ብምሉእ ልብኺ ተጸግዒ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።